ሰላምን ጥዕናን ንዓኹም ይኹን ዝኸበርኩም ሰማዕትና፣ እዚ ሃርሜኒ ሚድያ እዩ። ኣርእስተ ዜናታት ብምቕዳም ንሎሚ ሰሉስ 16 ነሓሰ ዘዳለናዮም ሓጸርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ወፍሪ ምርጫ ፓሉዳን ንምክትታል ፖሊስ ሽወደን ዛጊት ልዕሊ 43 ሚልዮን ክሮና ወጻኢ ገይሮም። ስደተኛታት ምቕባል ክንቅንስ ከድልየና እዩ ክብል ጂሚ ኤክሰን ገሊጹ። ማሕበራዊ ተባሂለን ዝፍለጣ ሱፐርማርኬታት ዝጠልብወን ዜጋታት ቁጽሮም ኣዝዩ ከም ዝለዓለ ተገሊጹ። ኣብ ብርክት ዝበላ ከባቢታት ኖርወይ ብርቱዕ ዝናብ ክህሉ ይኽእል እዩ ተባሂሉ ተነቢዩ። ኣርእስተ ዜናታት ክትሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ድርብ ዜግነት ሽወደንን ደንማርክን ዘለዎ ሕሉፍ የማናዊ ፖለቲከኛ ራሙስ ፓሉዳን ዘካየዶ ናይ ምረጹኒ ወፍሪ ንምዕዛብ ፖሊስ ዛጊት ልዕሊ 43 ሚልዮን ክሮና ሽወደን ወጻኢ ምግባሮም ሬድዮ ሽወደን ጸብጺባ። እዚ ስርሒታት ፖሊስ ኣብ ምክልኻል ገበንን ካልእ መዓልታዊ ዕዮን ሰብ መዚ ጽልዋ ኣሕዲሩ ምህላዉ እታ ሬድዮ ወሲኻ ገሊጻ ኣላ። እዚ ይኹን እምበር፣ መሰል ሓሳብካ ምግላጽ ሓለዋ ክግበረሉ ዝግባእ ኣገዳሲ ኣካል ክብርታትና ስለ ዝኾነ፣ ሕብረተሰብ ነዞም ወጻኢታት ምግባሩ ግቡእ እዩ ክብል ኣብ ዩኒቨርሲቲ ኣፕሳላ መምህር ፖለቲካዊ ስነ ፍልጠት ስተን ውዲል ማልም ገሊጹ ኣሎ። ኣብ ሽወደን ህዝባዊ ውሕስነት ምርግጋጽ ኣዝዩ ወሳኒ ጉዳይ ምዃኑ፣ እታ ሃገር እትቕበሎም ቁጽሪ ስደተኛታት ከኣ ከተጉድል ይግባኣ ዝብል ጽኑዕ መትከል ሰልፉ ምዃኑ ሓላፊ ሰልፊ ዴሞክራሲ ሽወደን ጄሚ ኤክሰን ኣተሓሳሲቡ። ሬድዮ ሽወደን ንኽካየድ ሓደ ወርሒ ጥራይ ተሪፍዎ ዘሎ ምርጫ ሽወደን ምኽንያት ብምግባር፣ ምስ ሸሞንቲአን ሰልፍታት ባይቶ ኣብ እትገብሮ ዘላ ቃለ መሕትት እዩ ኤክሰን ከምዚ ዝበለ። ምጉዳል ስደተኛታት ከድልየና እዩ ድሕሪ ምባል፣ ሰልፉ ነቶም ኣብ ሽወደን ብመልዕሎ ዝናበሩ ስደተኛታት ናብ ዓዶም ተመሊሶም ዝጣየስሉ ፖሊሲ ከም ዘለዎ ወሲኹ ገሊጹ ኣሎ። ኣብ ስቶክሆልም፣ ዮተበሪን ማልምን ኣብ ዝርከባ ማሕበራዊ ሱፐርማርኬታት ብሕስር ዝበለ ዋጋ ክሽምቱ ናይ ዝደልዩ ሰባት ቁጽሪ እናወሰኸ ምምጽኡ ጸብጻብ ሬድዮ ሽወደን ሓቢሩ። ኣብ ምጅማር ዝሒዝናዮ ዘለና ዓመት፣ ቁጽሪ ናይቶም ኣብዘን ብትካላት ረድኤት ዝቖማ ሱፐርማርኬታት ሸመታ ከካይዱ ዝደልዩ ሰባት እናወሰኸ ይመጽእ ምህላዉ እታ ሬድዮ ጸብጺባ ምንባራ ዝዝከር እዩ። በዚ ድማ እዚ ዮተበሪን ከተማ ስቶክሆልምን ዘለዋ ናይ መድሕን ተኽእሎታት ነዚ ዝውስኽ ዘሎ ጠለባት ንምምላእ እቲ ልገሳ ብዕጽፊ ክውስኽ ከም ዝግባእ ገሊጸን ኣለዋ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ ዝመጽእ ኣየት ሰልፊ ግብረ ሰዶማውያን ኣብ ኦስሎ ክካየድ ምዃኑ ፖሊስ ኖርዌይ ኣፍሊጦም። ኣብ ርእሰ ከተማ ኖርዌይ ኦስሎ ክካየድ ተሓሲቡ ዝነበረ ሰልፊ ግብረ ሰዶማውያን ብሰንኪ ኣብ ሓምለ 25 ዝተፈጸመ ተኹሲ ምስራዙ ዝፍለጥ እዩ። ፖሊስ ወረዳ ኦስሎ ዝተፈላለዩ ጽምብላት ኣብ ምድላው ዝጸንሐን ሰፊሕ ተመክሮን ኣለዎ። ኣቐዲምና ልዝብን ናይ ምክልኻል ስራሕ ብምድላው ኢና ንጅምሮ። ብተወሳኺ ዘድሊ ጸጋታት ከነፍስሰሉ ኢና ክብል ኣብ ወረዳ ኦስሎ ሓላፊ ስታፍ ፖሊስ ሃራልድ ኒልሰን ንጋዜጣ ኣፍቶንብላዴት ሓቢሩ። ኣብዚ ዓመት ኣብ ሰነ 25 ክካየድ ተሓሲቡ ዝነበረ ሰልፊ ግብረ ሰዶማውያን ክጅምር ሒደት ሰዓታት ጥራይ ምስ ተረፎ፣ ዛንያር ማታፑር ዝተባህለ ጥርጡር ግብረ ሽበራዊ ኣብ ማእከል ኦስሎ ብሰንኪ ዝወልዖ ተኹሲ ከም ዝተቋረጸን ብሰንኩ ድማ ክልተ ሰባት ምሟቶምን ዝዝከር እዩ። ኣብ መወዳእታ፣ ካብ ትማል ሰኑይ ኣትሒዙ ክሳብ ሎሚ ኣብ ከባቢታት ኡስታፍየላን ከምኡውን ሮጋላንድ ብርቱዕ ዝናብ ክሃርም ከም ዝኽእል ተገሊጹ። ክሳብ ጽባሕ ድማ ኣብ ትሩድላንግ ከምኡውን ኖርድላንድ ተመሳሳሊ ኩነታት ክህሉ እዩ ተባሂሉ ኣሎ። ካብ ትማል ሰኑይ ምሸት ኣትሒዙ ኣብ ኡስፎልድ፣ ጸኒሑ ድማ ኣብ ዝተረፈ ምብራቕ ኖርወይን ኣግደርን ብርቱዕ ዝናብ ክህሉ እዩ ዝብል ትንበያ ኣሎ። መጠን ጻዕቂ ዝናብ ካብ ቦታ ናብ ቦታ ክፈላለ ይኽእል እዩ። እቲ ኩነታት ኣየር እውን ክቀያየር ይኽእል እዩ ክብል ማእከል ሜትሮሎጂ ኖርወይ YR ብጫ ናይ መጠንቀቕታ ምልክት ኣውጺኡ ኣሎ። ኣብዘን ቦታታት ኣብ ሰዓት ካብ 15 ክሳብ 30 ሚሊ ሜትር ዝናብ ክሃርም እዩ። በዚ ድማ ተቐማጦ እዘን ዞባታት ካብ ብርቱዕ ዋሕዚ ማይ ዘለዎ ጸዳፍ ከባቢታት ክእለዩ፣ ከምኡውን ፍጥነት መኪናኦም ምስ ጽርግያን ኩነታት ኣየርን ከስተኻኽሉ እቲ ኣገልግሎት ሜትሮሎጂ ለበዋኡ ኣቕሪቡ ኣሎ። እምበኣር ክቡራት ሰማዕትና፣ ንሎሚ ሰሉስ 16 ነሓሰ ብሃርመኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ኣዚና ነመስግን። ሰላም። ሃርሞኒ ሜድያ፣ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።